ሰላም ሰላም ዝኸበርኩም ተኸታተልቲ ልቢ ወለድ ዛንታ ንግስቲ፣ ቅንያትኩም ሰላም ዝዓሰሉ ነይሩ ክኸውን እንዳተተስፈኹ ናብ ናይ ሎሚ ዝቕጽል ክፋል ከብለኩም። ኣንባቢት ሳሊና ሓጎስ። ንግስቲ 102 ክፋል። እሞ ሚስ ጋርሻ ደኣ እንታይ ተሰሚዕዋ? ኣማ ሓተተቶ። እንታይ ዝተሰማዕ ኮይኑ ይስማዓኪ ኣሎ? ሉካስ እቲ ሕቶ ናብኣ መለሶ። ደጊምካ ቀይሕ መስመር ንኸይትሰግር ጥንቀቕ በል ኢኻ። ኣማ ንሕቶኡ ከይመለሰት ኣጠንቀቐቶ። ሉካስ ዋላ ደኣ ብቓላት ኣማ ኣይተሓጎስ፣ ንዘረባኣ ዝኸውን መልሲ ግን ኣይነበርዎን። ንዝመጽእ ሰሙን ኣብ ለንደን መደብ ተታሒዝልኪ ስለ ዘሎ መደባት ክትጸፍፊ፣ ኣብ መኽፈቲ ናይ ጂከይ ፋሽን ሾው ክትሳተፊ ኢኺ። ዋሕዲ ተመክሮ ናይ ዓለም ለኻዊ ፋሽን ሾው ነይርኪ እዩ። እንተኾነ ንሼሮል ካብ መገድኺ ጥራሕ ዘይኮነ ካብ ሞያ ሞዴል ስለ ዝኣለኽያ ጸጽቡቑ ኣብ መንጎኽን ኣብ መንጎ ሄላርን እዩ ክምቀል። ኣማ ቃላት ሉካስ ካብ ናብ ቁም ነገር ናብ ሕጫጨ ቀረብዋ። ስለምንታይ እያ ቻርሎት ሃንደበት እዚ ዝመስል ብሉጽ ዕድል ክትበኒ ወሲና? ብውሽጣ ሓሰበት። ሰሚዓትካ ኣላ። ሪቻርድ መለሰሉ። ሉካስ ብንዕቀት ንሪቻርድ ጠሚትዎ ኣብ ዝነበርዎ ገዲፍዎም ከደ። ኣማ ሉካስ ክሳብ ዝወፅእ ተጸቢያ ንሪቻርድ እናጠመተት ተዛረበት። ወላ ደኣ ንመናድቕ ቻርሎት ከፍርሶም ይኽኣል፣ ካብ መሰረቶም ክንቕሎም ግን ዓቕሚ የብለይን። ድሮ ንሼሮል ኣዕኒኺ ኣለኺ፣ እዛ ኣቕሊልኪ ትረኣዮ። ሪቻርድ ተዛረበን ቀጸለን። ኤች ወርልድ ንዓኣ ትትክእ ሞዴል ንኸሰልጥኑ ውሑድ ዘይኮነ ዓመታት እዩ ክወስደሎም። ብዘይ ብኡ እቲ መገዲ ቀሊል ኮይኑ ኣይክትጸንሖምን እዩ። ስለምንታይ እያ ቻርሎት ነዚ እናፈለጠት ከመይ ዝበልዎ ምርኢት ኣሕሊፋ ክትበኒ ወሲና? ኣማ ሓተተት። መቸም ጽቡቕ ስለ ዝተመነየትልኪ ዘይምዃና ኣይትስሕትያን ኢኺ። ሪቻርድ ንቻርሎት ካብ መዝገብ መሓዙት ጠቕሊሉ እዩ ሓኺኽዋ። ኣማ ብዘይ ዝኾነ ቃል ጠሚታ ንሓሳቡ ተረዳእቶ። በቲ ካልእ ሊዛ ንምልልሶም ግዲ ከይገበረትሉ ተሲኣ ንኣባ ሓጉኣ ሓቒፉ ሓተተቶም። ኣቦይ ደሓን ዲኻ? ኣቦይ ዊልያም ብዝተሓዋወሰ ስምዒት ሓንሳብ ተጸዊጎም ድሕሪ ምጥማታ ደፊኦም ካብ ሕቑፋ ወጹ። ሊዛ! ተጸዊጎም ዘረባ ጀመሩ። ንበይንና ክንዘራረብ ደልየ ኣለኹ። ንበገስ በሉ፣ ንእግረ መገደይ ኣብ ገዛኹም ከብጽሓኩም እየ። ሪቻርድ ተዛረበ። ድሕሪ ዘረብኡ ተመራሪሖም ናብ ናይ ሪቻርድ ቫን ተሰቐሉ። ትረቢካ ካብ ናይ ሊዛ ገዛ ናብ ኤች ወርልድ ዝቐረበ ብምንባሩ ሪቻርድ ኣቐዲሙ ንኣማ ገዛ ኣብጽሓ። ኣይጸንሑን። ቀጺሎም ኣብ ናይ ሊዛ ገዛ ምስ በጽሑ ንሉክ ኣብ ፊት ገዛ ሊዛ ክጽበ ረኣይዎ። ሊዛ ንኽትመጽእ ክጽበ ዝጸንሑ እዩ ዝመስል። ኣቦይ ዊልያም ንሉክ ምስ ረኣይዎ ቃላት ሉካስ ትዝ በሎም። ሕርቃኖም ብውሽጦም ክገብርዎ ኣይመረጹን። ጎበዛይ፣ ፍርቂ ለይቲ ምድሪ ኣብ ናይ ጓል ወደይ ኣፍ ደገ ገዛ ደው ኢልካ ምጽባይ ስርዓቱ ዝሓለፎ ነውሪ ዶ ኣይኮነን እዩ? ሉክ መበገሲ ሕርቃን ኣቦይ ዊልያም ስለ ዘይተረድኦ ንኸህድኦም ተዛረበ። ሊዛ ተምጽኣኩም ከም ዘላ ሰሚዐ ዝጎደለ እንተሎ ንኽምልእ ክጽበ ጸኒሐ። ሓገዝካ ኣየድልየንን እዩ። ስለዚ ብኽብረትካ ንገዛኻ ኺድ። ሊዛ ብናይ ስክፍታ ክምስታ ንሉክ ክምስ በለቶ። ንሳ እውን ኩነታት ኣባ ሓጉኣ ክርድኣ ኣይከኣለን። ሉክ ንኡ ዓቕሊ ምግባር ኣገዳስነት ዘይብሉ ምዃኑ ተረዲእዎ። ብሩኽ ለይቲ። ልዋም ለይቲ ተመንዩ ሉክ ኣፋንዎም። ሊዛ! ኣቦይ ዊልያም ድሕሪ ሉክ ገዲፍዎም ምኻዱ ብገናሒ ኣጠማምታ እናጠመቱ ተዛሪብዋ። ሓቂ ተዛረቢ። ምስዚ ሰብ እዚ ጾታዊ ዝምድና ኣለኪ ድዩ? ኣቦይ ብዛዕባ እንታይ ክትዛረብ ዘለኻ? ሚስተር ፐርዝ ውሽማ ናይ ገሊኦም ምዃንኪ ነጊሩኒ እዩ። ስለዚ ነዚ ሉክ ዝበሃል ሰብ ደጊምኪ ክትርእዮ ኣየፍቅደልክን እየ። ሊዛ ብዘረብኦም ሰንበደትን ገለ ሕርቃን ክግንፍላ ጀመረን። ሉካስ ማዕረ ክንድኡ ዘንዕቕ ስራሕ ክሰርሕ ኣይተጸበየቶን። እታ ሓላፊትካ ኣማኸ እንታይ እያ ትኸውን ዘላ? ኣቦይ ዊልያም ተዛረቡን ቀጸሉን። ሚስ ጋርሽያ ኣዝያ ለባም ወረጃ ሰበይቲ እያ። ስለምንታይ ኢኽን ኮነ ኢልክን ዘይትደልዮ ስራሕ እናሰራሕኽን ተሕስርኣ ዘለኽን? ኣቦይ! ሊዛ ወጨጨት። ቻርሎት ከም ጆ ሒዛትካ ከም ዝቐነየት ኣይትፈልጥን ኢኻ ማለት ድዩ? ዝበልኩኺ ግበሪ ወይ ኣብ ልዕሌኻ ሓደጋ ከውርድ እየ እናበለት እያ ንኣማ ክትፈራርሓ ሓሲባ ነይራ። እንተኾነ ኣማ ዝገበረት ገይራ ኣድሒናትካ። ጅሆ ዲኺ ኢልኪ? ብኣግርሞት ተዛረቡ። ርእስኺ ስሒትኪ ከይትኾኒ፣ ከይድኪ ተመርመሪ እዛ ጓለይ። ከም ሚስ ጋርሽያ ገይሩ ዝተኸናኸነኒ ኸማን የለን። ጠጥዕሙ ምግቢ ቀሪባትለይ፣ መመቁሩ ዝስተ ኣዳልያትለይ። ናብ ከመይ ዝበልዎ መዘናግዒ ቦታ ከይተረፈ እያ ወሲዳትኒ። ስለዚ ብጌጋ ኢኺ ተረዲእኽያ ዘለኺ። ሊዛ ነዚ ናይ ኢንተርቴይንመንት ተንኮል ንኣባሓጎኣ ብኸመይ ከም ተረድኦም ጠፍኣ። ልማደኛታት ነቲ ጻዕዳ ልቡ ጸለሎ ቀቢኦም ተንኮል ክዘርእሉ ኣይተጸገሙን። ሊዛ ትብሎን ትገብሮን ጠፍኣ። ኣንጻር ጓል ወዶም ከም ዝለዓሉ ገይሮም እዮም ንኸጉህይዋ ተዓጢቖም። ድሕሪ ኣቦይ ዊልያም ምድቃሶም፣ ሊዛ ንሉክ ይቕሬታ ንኽትሓቶ ደወለት። በቲ ኣባሓጎይ ኣብ ልዕሌኻ ዝረኣዮ ሃንደበታዊ ናይ ቃላት መጥቃዕቲ ይቕሬታ ግበረልና ሉክ ሓወይ። ዘረባ ጀመረት። ቻርሎትን ሉካስን ኣብ ገዝኦም ዓጽዮም ዝርቡን ዘይዝርቡን እናተዛረቡ ሓሶት ከቐብልዎ እዮም ቀንዮም። ድሕሪኡ ከ ንበይነይ ዝገደፈለይ የብሉን። ክሳብ ዝኣኽሎ እዩ ገኒሕኒ። ክሳብ ጥዕንኦም ደሓን ዝኾኑ። ሉክ ክምልስ ጀመረ። ኣዘራርብኡ ነቲ ፍጻሜ ዝተገደሰሉ ኣይመስልን እዩ። እቲ ካልእ ዘገድስ ኣይኮነን። ኣጋጣሚ ኮይኑ ሓንቲ ጌም ሒዘ ኣለኹ። ንስኻ ድቃስ ስኢንኪ ስለ ዝቐነኺ ከተዕርፊ ኣለኪ። ብሩኽ ለይቲ። ኣሜን ኣኽቢር፣ ብሩኽ ለይቲ። ወላ ደኣ ስለምንታይ ኣይረዳእያ፣ ከምዚ ካብ ትደልዮ ገለ ዝሰኣነት ኮይኑ ተሰምዓ። እንታይ ደኣ እዩ ከምዚ ካብ ነብሰይ ገለ ግፍፍ ዝበለኒ ኮይኑ ተሰሚዕኒ? ሓሰበትን ቀጸለትን። ኣንቲ እዛ ኣነስ ከኣ ዘይሓፍር፣ ኣብ ልዕለይ ስምዒት ዝበሃል ከም ዘይብሉ እናፈለጥኩስ ሕሱቡን ዘይሕሱቡን ይሓስብ ኣለኹ። ድሕሪ ንምድውዋሎም ምዕጻዉ፣ ሉክ ብግድኡ ክብድብድ በሎ። ብቓላት ኣቦይ ዊልያም ንእሽቶ ኣይተጎድአን ማለት ኣይኮነን። እንተኾነ ሸለል ስለ ዝበሎም ክኢልዎ እዩ። እንተኾነ ግን ድሕሪ ምስ ሊዛ ምዝራቡ ልቡ ካብ ቁጽጽሩ ወጻኢ ዝኸደት ኮይኑ ተሰምዖ። ቅድሚ ሕጂ ክንድዚ ሰንበደ ይሰንብድ ከምዚ ዓይነት ስምዒት ተሰሚዕዎ ኣይፈልጥን እዩ። እቲ ግዜያት ሓጋይ ብምንባሩ እታ ምሸት ካብ ቁሪ ከተምልጥ ኣይከኣለትን። ኣማ ድሕሪ ነብሳ ምሕጸባ ናብቲ ኣብ ዓራት ተጎንቢዩ ዝነበረ ምዉቕ ሕቑፉ ተሸጎጠት። ንቕልጽም ኤሪክ ከም መተርኣስ እናመዓራረየት ተዛረበት። ቻርሎት መቸም ነቲ ዓለም ለኻዊ ተራኣይነት ዘለዎ ናይ GK ፋሽን ሾው ጽቡቕ ሓሲባ ከም ዘይትህበኒ ርዱእ እዩ። ከምዚ ልዕሊ ዓቐን ነፊሓ ሃለዋተይ ክሳብ ዝሰኣን ክትትኩሰኒ ዝተሃወኸት እያ ትመስል። እቲ ዘገርም ግን እዚ ኩሉ እናፈለጥኩ ንናይ GK ዕድል ሸለል ኢለ ክሓልፎ ኣይተራእየንን። ኤሪክ ንየማነይቲ ኢዱ ብልዕሊ ነብሳ ኣሕሊፉ ሓቖፋ። በቲ ሕቑፉ ዝዓገበ ኣይመስልን እዩ። መሊሱ ንየማነይቲ እግሩ ብልዕሊ ነብሳ ኣሕሊፉ ብላዕልን ታሕትን ናብ ነብሱ ጠመራ። ክትህበኪ ፍቓደኛ ክሳብ ዝኾነት ተቐበልዮ። ኤሪክ መለሰላ። እታ ሓንትን ዝፈልጣን ተገድሶን ቻርሎት ንኣማ ክንዲ ዝደፍአት ትድፍኣያ፣ ድፍኢታ ናብ ኮላይዶስኮፕ ገጹ ምዃኑ ይፈልጥ እዩ። ኣማ እውን ነዚ ዘይትርድኦ ኣይኮነትን። ካብ ተቐበልናዮ ደኣ እሞ ንስኻ ከ ምሳይ ናብ ለንደን ንኽትከይድ ግዜ ኣለካ ድዩ? ንመዓስ እዩ መደብ ተታሒዙልኪ ዘሎ? ሓተታ። ኣማ ድሕሪ ንቑሩብ ምሕሳባ መለሰትሉ። እንተዘይተጋግየ ንዝመጽእ ረቡዕ ክብገስ እየ። ዝመጽእ ረቡዕ? ኤሪክ ንኻልኢታት ሓሰበን ዘረብኡ ቀጸለን። ዳርጋ ሓድሽ ዓመት ኣብ ምእታው እዩ። ስለዚ ንናይዛ ዓመት ብሉጻት ስነ ጥበበኛታት ኣፍልጦ ዝወሃበሉ ጽምብላት ኮነ ካልእ ፍጻሜታት ጽዕቕ ክብሉ እዮም። ግዜ ዘይብልካ እንተኾይኑ ጸገም የለን። ሃዲኣ መለሰትሉ። ሓቂ ዘረባ እንተኾይኑ ኩሉ ግዜ መገሻ ኣብ ንሓስበሉ ነቲ ካብ ስራሕ ተብኩረሉ ሰዓታት ንኽትትክእ ብስራሕ ድቃስ ዘይብልካ ኢኻ ትቐኒ። ከምኡ ኢልካ ክርእየካ ከለኹ ብልቢ እየ ዝትንከፍ። መገሻይ ንሓደ ሰሙን ጥራሕ እዩ። ስለዚ ነብስኻ እናሓለኻ ስራሕ። ኤሪክ ኣይመለሰላን። ወላ ደኣ ብቓላቱ ኣይመልሰላ እምበር ብውሽጡ ድሮ መደብ ሓንጺጹ ኣሎ እዩ። እንተ ዘይገይሸ ደኣ እሞ ቻርሎት ዝቖጸረቶም ጋዜጠኛታት እንታይ ክበልዑ? ንጽባሒቱ ንግሆ እታ ዝዓበየት ጋዜጠኛ ኒውዮርክ ኣብ ብሩክሊን ሲቲ ሰንተር እንታይ ከም ዘጋጠመ ብዝርዝር ናብ ህዝቢ ኣቕረበቶ። እታ ሚድያ ብድፍኢት ኮላይዶስኮፕ ሼሮል ንሊዛ ኣብ ዘውረደትሉ ትሕዝቶ እያ ዝለዓለ ኣተኩሮ ገይራ። ኩሉ ዝኣለመቶ ውዲታት ክቃላዕ ገይራቶ። ክንደይ ግዜ ጸፊዓታን ኣናሽያታን ኣብ ቅድሚኣ ኣንበርኪኻታን ሙሉእ ፍጻሜ ምስ መሰነይታ ዝኾንዎ ስእልታት ከም ዛንታ ሓንጢጣቶ። ድሕሪ እዚ ኣማ ንተግባር ሼሮልን ማናጀራን ክትጻወሮም ከም ዘይከኣለትን መጥቃዕቲ ከም ዝፈጸመትን ይገልጽ። እቲ ልዕሊ ኩሉ ንኣንበብቲ ዝሰሓበ ዛንታ እንተነይሩ ግን እቲ ተጻሒፉ ዝነበረ ዘይፈልጥዎ ምስጢር እዩ። ምንጪ ናይቲ ምስጢር ኮላይዶስኮፕ እዩ ዝብል ሊዛ ንተሓጋጋዚ ኤሪክ ሕጺቱ ምዃና ዝሕብር ዜና እዩ። ስለዚ እዩ ሉክ ንሕጺቱ ንኸድሕን ናብ ብሩክሊን ሲቲ ሰንተር ከይዱ። ተወሳኺ ከም ምንጩ ኮላይዶስኮፕ ተጻሒፉ ዝነበረ ዜና ኣብ መንጎ ኤሪክን ኣማን ዝኾነ ፍልይ ዝበለ ርክብ ከም ዘየለ ዝሕብር ዜና እዩ። ርሕቐቱ ዝሓለወ ምሕዝነት እንተዘይኮይኑ ካልእ ዘራኽብ የብሎምን። ድሕሪ ኮላይዶስኮፕ መግለጺ ምውጽኦም ኣንበብቲ ነናቶም ፍርዲ ንኽህቡ ኣብ ሃተምተም ኣተዉ። እታ ነቲ ናይ ብሩክሊን ሲቲ ሰንተር ምርኢት ኣዳልያ ዝነበረት ካምፓኒ ብመገዲ ወኪላ መግለጺ ኣውጽአት። ብጠባይ ሼሮል ብዘይምሕጓሶም ኣብ ብላክሊስት ከም ዘእተውዋ ገለጹ። ወላ ደኣ ዝበዝሑ ኣንበብቲ ንስምዒትን ተግባርን ኣማ ተረዲኦም እንተተደናገጹ፣ ገለ ሕማቕ ዝጥጅኡ ግን ኣይተሰኣኑን። ዋው፣ እታ ናይ ኩሉ ግዜ ህድእቲ ኣማ፣ እዚ ዓይነት ጎኒ ኣለዋ ኢለ ፈጺመ ሓሲበ ዘይፈልጥ። ሓንቲ ርእይቶ ተጻሕፈትን ካልኦት ሰዓባኣን። ዝገርም እዩ፣ ሓሙሽተ ጸላዕላዕ ዝብል ጽፍዒት እያ እኮ ጸፊዓ። ኣሕ፣ ኣነ ክኸውን ነይሩኒ። እዚ ምስ ፈለጥኩ ከመይ ድዩ ኢደይ ዝረስነኒ ዘሎ? ኣማ ከምዚ ዓይነት ግብረ መልሲ ከተርኢ ትዕግስታ ፈጺሙ ካሕካሕ ኢሉ ክኸውን ኣለዎ። ኣማ ደኣ ብጣዕሚ ኬፍ ዘለዋ። ብዙሓት ህቡባት ሰባት ኣጋጢሞምኒ ርእየን እየ። ንተሓጋገዝቶም ካብ ሓለፍቲ መገዲ ፈልዮም ኣይርእይዎምን እዮም። ፈጺሞም እዮም ከም ናይ ኣማ ሓልዮት ኣርእዮም ዘይፈልጡ። ብዙሕ ዝበሃል የብለይን፣ ብሓንቲ ቃል ክገልጸ እየ። ወረጃ። በቲ ኮይኑ በቲ ኣማ ሰብ ጸፊዓ እያ። ሓደ ወሃቢ ርእይቶ ፍልይ ዝበለ ርእይቶ ጸሓፈ። ስለዚ ካብ ሼሮል ዘፍሊ የብላን። እዚ ዝጸሓፍካ ኣብ ነብስኻ ስለ ዘየጋጠመካ እዩ። ትፈትዎ ዓርክኻ ከምዚ ገይሮም ከዋርድዎ እንተትሪኦም ኣይመሓረቅኩን ጥራሕ ከይትብለኒ። እቲ ገሪሙኒ ዘሎ ግን ብኸመይ እያ ሊዛ ማዕረ ባርያ ሼሮል ክትኮን ክኢላ እዩ? ብዘይ ናይ ላዕለዎት ሓለፍቲ ፍቓድ ክኸውን ዘለዎ ተኽእሎ ኣዝዩ ጸቢብ እዩ። ክሳብ ሕጂ ብዛዕባ እዚ ኤክስፓየር ዝኾነ ዛንታ ተዕልሉ ኣለኹም። ናይ ኤልኤም መዋዓውዒ ተፈንያትልና ኣላ። እንድያሞ ሓቢርና ንርኣያ። ኣብታ መዓልቲ ናይታ ኣማ ዝገበረታ ቃለ መሕተት ቪወርስ ከም ሮኬት ተቖለለ። ናይታ መዓልቲ ህቡብነታ ምስቶም ዝበለጹ ሰብ ዝና ተዋሳእቲ ተወዳደረ። ኣብ ርእሲ እዚ ናይ ኤልኤም መዋዓውዒ ምስ ተፈነወት ንበይና ብዘይ መወዳድርቲ ኣብ ሰማይ ኣንሳፈፈት። ኣብታ መዓልቲ ጥራሕ ልዕሊ 10 ሚልዮን ቪወርስ ረኸበት። በዚ ውጽኢት ብዘይ ዝኾነ ምኽንያት ንገለ እዋን ዝናኣ ቻርጅ ከም ዝመልኣላ ኣረጋገጸት። ምስኣ ክሰርሓ ናይ ዝደልያ ካምፓኒታት ቁጽረንን ዕብየተንን ብዝተጋነነ ወሰኸ። ስለዚ ካብ ዓይኒ ህዝቢ ንዝተናውሐ ግዜ ከይተኣለየት ንኽትጸንሕ ዘለዋ ተኽእሎ እቲ ዝዓበየ እዩ። ወላ ደኣ እዚ ዓወት ኣብ ጉዕዞኡ ንሼሮል የዕንዋ፣ ኤች ወርልድ ከም ዓወቶም ጸብጺቦም ክጽንብልዎ እዩ ዝግብኦም። ምኽንያቱ እዚ ግዜ ወርቃዊ ግዜ ኣማ እዩ። በቲ ትውንጨፎ ዘላ ቅልጣፈ ኣብ ዝሓጸረ ግዜ ንዝና ሼሮል ከም ትሓልፎ ዘጠራጥር ኣይኮነን። ኣብዚ ውሽጢ 3 ወርሒ ንዘጋጠሞም ብድሆታት ላዕለዋይ ኢድ እናሓዘት እያ በዲሃቶ። እዚ ዓወት ኣብ ዓይኒ ብዙሓት ናይዚ ኢንዳስትሪ ሰባት ኣእተዋን ተገረሙን። ንገሊኦም እዚ ኣግርሞት ናብ ቅንኢ መሪሕዎም እዩ። ቻርሎት ድሕሪ ግብረ መልሲ ኣማ ምርኣያ ንብቕዓታን ብልሓን ኣመነትሉ። ስለዚ ንኣማ ተሃዊካ ዘይኮነ ግዜ ሂብካ ጥራሕ ክትቆጻጸራ ከም ትኽእል ኣረጋገጸት። ተዓጊሳ ነዚ ምስትውዕሎ ፍሬኣ ከም ዘይትስእን ርግጸኛ እያ። ሓደ መዓልቲ ቅድሚ ንለንደን ምጉዓዘን ሊዛ ቁሩብ ስክፍታ ሓደራ። ስለዚ እቲ ስክፍታ ዝፈጠረላ ጉዳይ ንኣማ ኣካፈለታ። ለምቅን ሓደ ሰብ ብቐረባ ዝከታተለኒ ዘሎ ኮይኑ ይስማዓኒ ኣሎ። ኣማ ኣዒንታ ኣጉልሓቶም። ስለምንታይ እዮም ንሊዛ ዝስዕብዋ ዘለዉ ኣይሰሓተቶን። ከም ግምተይ ቻርሎት ንዝምድና ሊዛን ሉክን ኣይኣመነትሉን ኣላ ማለት እዩ። ስለዚ እያ ንኽተረጋግጽ ሰባት ንሊዛ ከም ዝስዕብዋ ገይራ። ብውሽጣ ሓሰበት። እቲ ጉዳይ ካብ ዘጋጥም ገለ ሒደት መዓልታት ሓሊፉ ኣሎ። ኣማ ተዛረበትን ቀጸለትን። ብድሕሪኡ እንተወሓደ ምስ ሉክ ተራኺብኩም ዶ? እንታይ እሞ ክብል እየ? ሊዛ ዘረባ ጀመረት። ኣብታ ንኣባሓጎይ ካብ ቸሉ ዝመለስናሉ መዓልቲ ሉክ ኩነታትና ንኸረጋግጽ ነቲ ቁሪ ግዲ ከይገበረሉ ኣብ ኣፍ ደገ ገዛይ ተጸቢና እዩ። ተግባሩ ሕልናዊ ነይሩ። እንተኾነ ኣባሓጎይ ኩሉ እቲ ቻርሎትን እቲ ስዲ ሉካስን ዝበልዎ ኣሚንዎ፣ ኣነ ውሽማ ሉክ ምዃኑ እዮም ነጊሮሞ። ድሕሪ እዚ ኣባሓጎይ ብቐረባ ንክከታተለኒ ካብ ኒውዮርክ ንዓዲ ምምላስ ኣብዩ። ሊዛ፣ ሓደ ክትፈልጥዮ ዘለኪ ነገር፣ ሉክ ከም ሕጹይ ኮይኑ ንክዋሳእ ፍቓደኛ ዝኾነ፣ መታን ንዓይን ንኤሪክን ክሽፍነልና ጥራሕ ኣይኮነን፣ መታን ኮላይ ንዓኺ ንክከላኸለልኪ እዩ። ምናልባት እንተ ደኣ ደስ ዘይበለኪ ግን፣ ኖ፣ ኖ፣ ሕማቕ ዝበሃል ኣይተሰማዓንን። ሊዛ ኢዳ እናዋዛወዘት ንኣማ ጣልቃ ኣተወታ። በንጻሩ ከማን በዚ ኩነታት ንሉክ ሕማቕ ተሰሚዑ ከይከውን እዩ ስክፍታይ። ከምኡ እንተኾይኑ፣ ምውሳእ ንምውስኡ ጥዑይ ጌርና እቲ ሓቂ ዘይነብስሎ። ንምንታይ ብሓደ ኣብ ሓደ ገዛ ከም ትቕመጡ ኮይንኩም ዘይትዋስኡ? ኣማ ተዛረበት። ኣዒንቲ ሊዛ ፈጠጡ። እንታይ ኢልኪ? ንምውሳእ ጥራሕ ኢኹም። ኣማ፣ ሊዛ ኣብ ልዕሊ ሉክ ተገዳስነት ከተሕድር ከም ዝጀመረት ተረዲእዋ ዕድላት ክትፈጥረላ ወሰነት። ከም ዝመስለኒ ጽቡቕ ሓሳብ ኮይኑ ኣይስማዓንን እዩ። ሊዛ ሕንከት ተሰሚዕዋ መዓጓጉርታ ቀይሑን ወታእታ ሓዊሳ ተዛረበትን። ብዓይኒ ካልኦት ዝተሓጸኹም መጻምድቲ ኢኹም። ኣማ ተዛረበትን ቀጸለትን። ስለዚ ሕጹያት ብሓደ ክነብሩ ንቡር እዩ። ሊዛ ዓቕላ ጸቢብዋ፣ ኢዳ ትርጉም ብዘይህብ ኣገባብ ካብዚ ናብቲ እናበለት ተዛረበት። በጃኺ ኢለካ ኣማ ከምኡ ኣይትበሊ። እንተዘይኮይኑ ኣብ መንጎይን መንጎ ሉክን ዘሎ ርክብ ከምዚ ናይ ዓቕሊ ጽበት እዩ ክኸውን። ንሉክ ከምዚ ናይ ቀረባ ማሕዘይ ገይረ እየ ዝሓስቦ። ከም ዘለናዮ ክልና ክንዋሳእ እንተሓቲትክኒ ሕጉስቲ እየ። ምስኡ ከም ዝቕመጥ ኮይነ ንክዋሳእ ግን ቀይሕ መስመር ዝጠሓስኩ ኮይኑ እዩ ክስማዓኒ። ጠቕሊለ ዓይኒ ዓይኑ ክጥምት ክሽገር። ኣማ ንመገሻኣ ዝኾና ንብረት እናጠራነፈት ንሊዛ መለሰትላ። ደሓር ጥራሕ ከምዚ ዕድል ዘይፈጠርኩልኪ ጌርኪ ከይትኸስኒ። ኣንታ እሞ እንታይ ይብል ኣለኹ ኢልኪ ኢኺ? ብዓቢኡ ሉክ ብዕድመ ምንኣሰይ ክኸውን ከም ዝኽእል ኣይትረስዕዮ። ሊዛ ኣብ ቃላ ከም ትጸንዕ ኣረጋገጸት። እንተኾነ፣ ዝያዳ ብዛዕባ ምስ ሉክ ዘለዋ ርክብ ኣብ ትዛረበሉ፣ ብውሽጣ መመሊሳ ከምዚ ኣብ መንጎኦም ገለ ነገር ክፍጠር ትደሊ ዘላ ኮይኑ ይስምዓ ነበረ። ነዚ ስምዒት ህድእ ኢላ ከይተንብቦ ወይ ምስ ኣማ ክትላዘበሉ ከይትፍትን ፍርሒ ስለ ዝዓብለላ እዩ። ደረጃኣን ደረጃ ሉክን ከምዚ ፍልልይ ናይ ሰማይን ምድርን ገይራ እያ ትሓስቦ። ምስ ተመለስና፣ ከመይ ዝበለት ጓል ከም ዝፈቱ ንሉክ ክሓቶ እየ። ኣማ ተዛረበት። እንታይ ደኣ፣ ሚስተር ሮበርት ምሳኻ ኣይከይድን ድዩ? ሊዛ ካብታ ኣርእስቲ ንኽትሃድም መገዲ ከፈተት። ኣማ ነቲ ኣብ ጣውላ ኤሪክ ዝነበረ ብዝሒ ናይ ዕድመ ወረቓቕትን ቆጸራታትን ዘከረቶ። ስለዚ ርእሳ እናነቕነቐት ዘረባ ጀመረት። እዛ ዓመት እዚኣ ኣብ ምውዳእ እያ። ስለዚ ግድን እዩ ብዝሒ ፍጻሜታት ክህሉ። እዚ እናረኣኹ መታን ምሳይ ክኸይድ ኢለ ኣብ ዘየድሊ ሃልኪ ከእትዎ ኣይደልን እየ። ካብዚ ንኸድሕኖ ኢለ እየ እቲ ትኬት ቅድሚ እቲ ሓሲብናዮ ዝነበርና ሰዓት ቆሪጸዮ ዘለኹ። ንእግረ መገደይ ከዘኻኽረኪ፣ እቲ ንኸደሉ ሰዓታት ከም ዝቐየርናዮ ከይትርስዕዮ። ብዛዕባኡ ኣይትሰከፊ፣ ኩሉ እቲ ዘድልየኒ ጠራኒፈ ተዳልየ ዘለኹ። ሊዛ ካብቲ ዝጸንሐ ኣርእስቲ ብምውጸን ሩፍታ እናተሰምዓ ተዛረበት። ሊዛ ዳርጋ ጓል 30 ዓመት እያ። ትምህርቲ ናይ ላዕለዋይ ደረጃ የብላን። ከምኡውን ተፈላጥነት ዝህባ ዘመዝገበቶ ዓወት የብላን። ካልእ ዘሰክፋ፣ ዘይከም ዝበዝሓ ደቂ ኣንስትዮ፣ መኣዲ እንተተቐሪባ ኣብዚሓ እያ ትበልዕ። ስለዚ እያ ከም ሉክ ዝኣመሰለ ብዙሓት ዝምነይዎ ደረጃ ዘለዎ ሰብ ኣብ ልዕሊኣ ክግደስ ትጽቢት ዘይብላ። ሓደ ሓደ ግዜ ንኹሉ ደማሲሳ ናብቲ ትደልዮ ክትጠንን ውሽጣ ይድርኻ እዩ። እንተኾነ፣ እቲ ክውንነት ኮይኑ ዝርድኣ ይስዕራ። ስምዒታ ንዘይትዕወትሉ ኣይትፈትንዮ ይብላ። ድሕሪ ከባቢ 30 ደቂቕ ሊዛ ምውጽኣ፣ ሉክ ሓደ ብቐጥታ ካብ ጃፓን ዝተላእኸ ፍረሽ ሳሺሚ ዝበሃል ምግቢ ሒዙ መጸ። ኣብቲ ገዛ ኣዒንቱ ኮለል ኣቢሉ ድሕሪ ንኣማ ጥራሕ ምርኣዩ፣ እቲ ብሩህ ዝነበረ ገጹ ብመጠኑ ህስስ በለ። ቅድሚ ደቓይቕ ዶ ሊዛ ኣብዚ ነይራ ሓቀይ? ሉክ ንምርግጋጽ ንኣማ ሓቲቱ ቀጸለ። ናበይ ከይዳ? ኣማ ናብቲ ኣብ ኢድ ሉክ ዝነበረ ሳሺሚ ጠመተት። እዚ ዓይነት መግቢ ንዓኣ ከም ዘየምጽኣላ ርግጸኛ እያ። ምኽንያቱ፣ ቅርጻ ንኽትሕሉ ከምዚ ዓይነት መግቢ ከም ዘይትበልዕ ይፈልጥ እዩ። ክምስ እናበለት ከኣ ንሕቶኡ መለሰትሉ። ኣቐድም ኣቢላ ንገዛኣ ከይዳ። ኣብኣ ኮላኻ ግምጥል ኢልካ ንገዛ ዘይትብጽሓላ። ኦይ፣ ንገዛኣስ ይትረፈኒ። ንምኽራ ነጸጎ። ሉክ፣ ሓደ ሕቶ ክሓተካ እየ፣ ብልክዕ መልሰለይ። ኣማ ሕቶኣ ጀመረት። ንስኻን ሊዛን። ነዊሕ ከይተዛረበት ሉክ ጣልቃ ኣተዋ። እቲ ክትዛረቦ ዝሓሰበት ተረዲእዎ ስክፍታ ዝፈጠረሉ እዩ ዝመስል። ኦ፣ ብዛዕባ እዚ እንተኾይንኪ። ሓንሳብ ነቲ ብምሒር ምውልዋል ዘብለጭልጭ ዝነበረ ሌዘር ጫምኡ ጠመተን ተዛረበን። ገለ ሰባት ክከላበትዋ ምስ ረኣኹ ሕማቕ ስለ ዝተሰማዓኒ እየ ተሰማሚዐ። ጥራሕ ሕማቕ ስለ ዝተሰማዓካ ኢኻ? ኣማ ሓተተት። ካልእ ደኣ እሞ እንታይ ከይህሉ? ተመሊሱ ሓተታ። ኣማ ተስፋ ቆሪጻ ርእሳ ኣድነነቶ። ሉክ ምስ ስምዒታቱ ቅኒት ዝበሃል ከም ዘይብሉ ካብ ተረጋግጽ ነዊሕ እያ ጌራ። ነዚ ቀሊል ከለልዮ ብዘይምኽኣሉ ግን ዘስሕቕ እዩ። እንድዒ፣ እንታይ ፈሊጠ ኢልካኒ ኢኻ? ዝሑል ትንፋሳ ተንፈሰት። ነዚ ዘምጸኻዮ ምግቢ ክበልዖ ኣይክእልን እየ። ስለዚ ንሊዛ ኣብጽሓላ። ኣብ ምንታይ ክውዕል ጓለይ? ሕጂ ኸኣ ኣቦሓጎኣ ደጊሞም ብኻልእ እንተተረድኡኒኸ? ነዝስ ዝውዕሎ ኣይመስለንን። ነቲ ኣብ ኢዱ ሒዝዎ ዝነበረ ምግቢ ኣብ ቅድሚ ኣማ ኣቐሚጡ ማዕጾ ከፊቱ ኣብ ዝነበረቶ ገደፋ። ኣማ ካብ ነታ ሳሺሚ ምቁማት ሓሊፋ ትገብሮ ኣይነበራን። ኤሪክ ካብ ናይ ገዝኡ ቤት ጽሕፈት ወጺኡ ናብ እንዳ ሳሎን ምስ ወረደ፣ ኣማ ናብቲ ሳሺሚ ኣተኲራ ክተቋምት ረኣያ። ድሕሪ ንቑሩብ ምጥማታ ብድሕሪኣ መጺኡ ሓቖፋ። እንታይ ሓድሽ ነገር ኣሎ ድዩ? ሓተታ። ንስኻ እውን ከምዚ ኸማይ ነዚ ኣብዚ ጣውላ ዘሎ ክትበልዖ ኣይትደልን ኢኻ፣ ሓቀይ? ንሕቶኣ ርእሱ ነቕኒቑ ምስ ኣረጋገጸላ፣ ሞባይል ኣውጺኣ ናብ ሊዛ ደወለት። ሉክ ደድሕሬኺ ንገዛ ፍሬሽ ሳሺሚ ሒዙልኪ መጺኡ ኣሎ። ከም ዝኸድኪ ምስ ፈለጠ ንኽትወስድዮ ኣብዚ ገዲፉልኪ ከይዱ ኣሎ። መጺኺ ንገዛ ክውሰድዮ እባ? ሊዛ እትው ኢላ ክዳና ምስ ቀየረት እዩ ተደዊልዋ። ድሕሪ ዘረባ ኣማ ምስማዓ፣ ኣክንዲ ብዛዕባ ሳሺሚ፣ ብዛዕባ ሉክ ክትሓስብ እያ ጀሚራ። ክቡራት ተኸታተልቲ መደብና፣ ሳብስክራይብ፣ ላይክ፣ ሼር፣ ኮመንት ብምግባር ከተተባብዑና ከዘክረኩም እፈቱ። ክቡራት ተኸታተልቲ፣ ስለ ምክትታልኩም ኣዝየ እንዳመስገንኩ፣ ኣብ ዝቕጽል ክፋል የራኽበና። ሰላም ወሰናይ።